ከመይ ኣለኹም ክቡራት ተዓዘብተይ? ከመይ ኣለኹም ሽኮሪናታት ዝኾንኩም ህዝበይ? Welcome back to my channel። ሎማዓንቲ መደብና ኸኣ ኣረቱን ቨርሰስ ኖ ኣረቱን። ከምኡ ማለተይ ከኣ ኣረቱን ብኮምፒውተር ገይሮም ዘቃንይዎ ድምጾም ጽቡቕ ዘስምዕዎ ማለት እዩ። ወይ ከኣ ብዘይ ድምጺ፣ ናቶም ናይ ብሓቂ ድምጾም፣ እቲ ኦሪጂናል ድምጾም ማለት እዩ። ኣየናይ ይነፍዕ ወይ ኣየናይ ብሓጺሩ ኣናላይዝ ክንገብሮ ኢና፣ ክንመዛመዞም ኢና ማለት እዩ። ኣብቲ ነናቶም ቴክኒክ ዝጥቀምሉ ኣብተን ዝተፈላለየ ማለት እዩ። ኣብቲ ኣረቱን ኣብቲ ኣረቱን ዘይብሉ ማለት እዩ። ንኺድ ናብታ ቪድዮ። ሓድሽ ተኾንኩም ኣብዛ ቻነል እዚኣ ወይ ሓድሽ ፋልማ ኢኹም ትርእዩ እንተኾንኩም፣ ፕሊስ ላይክ ዘይምግባር ኣይንረስዕ። እንድሕር ሳብስክራይብ ክትገብሩ ተኾንኩም፣ ናብዛ ፋሚሊ እዚኣ ክትኣትዉ ተኾንኩም ከኣ ኣይንሕመቕ ኢና ኣብኡ ማለት እዩ። ነዛ ቻነል እዚኣ ክነዕብያ እንተኾይና፣ ናብ ካልእ ደረጃ ክነብጽሓ እንተኾይና፣ ፕሊስ ሳብስክራይብ ዘይንርስዓ ማለት እዩ። ብሙዚቃ ላዕሊ ደረጃ ክነብጽሓ ኢና ንፈቱ ማለት እዩ። ከምዚታት እናረኣና ማለት እዩ። ግን ያ፣ ንኺድ ንርኣዮ ናብቲ መደብና ሕጂ። መጀመርታ ዘለና ናይ ወዲ ትካቦ ማለት እዩ። ኣብ ላይቭ እዩ መጀመርታ ዝኾን ዘሎ። ድምፁ ናይ ብሓቂ ማለት እዩ። ንኸይድ ንርኣዮ። ንሓመደየ ኣነ፣ ንሓመደየ ኣነ፣ ንሓመደየ ኣነ፣ ሓመደየ ኣነ፣ ሓመደየ ኣነ፣ ንሓመደየ ኣነ፣ ንሓመደየ ኣነ፣ እቲ ናይ ደስ ዝብለካ ናይ ወዲ ትካቦ መጀመርታ ቀስ ኢሉ ይጅምር፣ ንሱ ኸኣ ሬፕሬዘንት ገብሮ ኣሎ፣ የላልዮ ኣሎ ምስ ህዝቢ ናቱ ድምፂ ማለት እዩ። ቀስ ኢሉ ኣቱ፣ እቲ ናቱ ናይ ብሓቂ ድምፂ ከመይ ከም ዝኾነ የላልየካ ኣሎ ማለት እዩ። እሱ እቲ ናቱ ገለ ዓይነት፣ ዋላ ብደርፊ ኣክቲንግ ተዘይተጋጊ ከምኡ እዩ ዝገብሮ። እሱ እቲ ገለ ዓይነት ናቱ መጀመርታ ማለት እዩ። ኣይሓፍርን እዩ ብድምፁ፣ ምስቲ ካልእ ሜሎዲ ብለንድ ኣይገብርን እዩ፣ ይሕባእ ኣይኮነን ዘሎ። You know፣ ንሱ ናቱ ቀዳማይ ክወፅእ እዩ ደስ ብሎ። ንሱ እቲ ናይ ብሓቂ ኸኣ ኣርቲስት ዝበሃል ማለት እዩ። ኣነ፣ ሓመደየ ኣነ። ኣዋልድ ወሪደን ናብቲ ሩባ። ረይ፣ የላልየ ኣሎ። እንዳተጥሓለ ኸዛረባ። ወዲ ሃይለ ሰባር ዓዳሩ፣ ከም በጊ ሓሪቑ ነዲሩ፣ ብቢሓቱ እዚ ሕሰብዎ፣ ምስታ ካሜራ ኸማን እቲ ማይክሮፎን ኣይተላገበን ዘሎ፣ ኣይ ኮኔክት ኣይኮነን ዘሎ። እዚ ኣብኡ ከሎ ጥራሕ ኣውዲዮ ናይታ ካሜራ ካብ ርሑቕ ኮይኑ እዩ ዝስማዕ ዘሎ። ሕሰብዎ እሞ እቲ ድምፁ ኸኣ ከመይ ኳሊቲ ከም ምዃኑ ኣብኡ ከሎ ጥራሕ። ሶ ሕሰብዎ እንድሕር ኮኔክት ተኾይኑስ ከመይ ጌርኩም እቲ ድምፁ ኣናላይዝ ክገብሮ? እሱ እቲ ዲፍረንት ረኣይዎ፣ ወላ እቲ ኣበይ ደረጃ ከም ዘሎ ንሱ። ናቱ ገለ ዓይነት እዩ። ቮካሊስት ናምበር 10 እዩ በቃ፣ 10 10 እዩ በቃ። ቮካልስ ናቱ ቤስት እዩ። እዚ ኸኣ ኣብ ስቱድዮ ዝመልኦ ማለት እዩ። ኣረቱን ዝኾነ ንእሽተይ ማለት እዩ። ኣይድልየኒ ኣረቱን ናይ ወዲ ትካቦ፣ ግን ኣለዋ ሓንሳ ሓንሳ ኣረቱን ትገብሮ፣ ወላ ምስቲ ክሳይ ክኸይድ ማለት እዩ። ሶ ያ፣ ጽቡቕ ኣረቱን ምጥቃም ሕማቕ ኣይኮነን ዝብል ዘለኹ፣ ግን ኣለዎ መዓስ ትጥቀመሉ፣ መዓስ ዘይትጥቀመሉ። መታን ክቕጽል ሕልና ኣሎ፣ ሕልና ኣሎ፣ ቅልጽምና። እቲ ዝነበረ ዓበይቲ ልቢ ዛነትዎ ጉዕዞ ሓርነት መታን ክቕጽል ሕልና ኣሎ፣ ሕልና ኣሎ፣ ቅልጽምና። ዋላ ኣብዚ እውን ንሱ ሪፕረዘንት እዩ ዝገብር ዘሎ ናቱ ድምፁ። ሶ ወዲ ትካቦ ዝገብሮ ዘሎ ከምዚታት ናምበር ዋን እንኳ ተኾይነ እቲ ኣርቲስት፣ እቲ ምቕጻሉ ከምዚ ገይሩ ኣብ ላይፍ ወይ ናምበር ዋን ኢሉ ሸለል ዘይምባሉ ብጣዕሚ ሪስፔክት ንዑ፣ ሪስፔክት። ቮካሊስት፣ ፕሮዳክሽን፣ ኩሉ ናይ ወዲ ትካቦ ትፈልጥዎ ኢኹም። ቶፕ ቶፕ ኣርቲስት ከም ምዃኑ ግን ንሪኦ ኣለና፣ ከም ኤግዛምፕል ኢና ንሪኦም ዘለና። ሕጂ ዝመጽእ ዘሎ ናይ ኤርሚያስ ክፍለዝጊ ተዘይተጋጌ፣ ንሱ ድማ ኣለዎ ቮካሊስት፣ ግን ንርኣዮ እሞ ኣናላይዝ ንገብሮ ናቱ ኸዓ። እታ መሬተይ ዝብላ ብኢደይ ክጽዕረላ። ጎድፋ። ዘይቆፍር ጸሪጉ ሕምዛ፣ እሾኻ ዘይነቅጽ ብዕርፊ ቃንዛ፣ ሕቖኦም ዘየደልድል ጀጋኑ ደቃ፣ ወሊደና ምባል ይውሉና። ሎሚ ዘይከተተ፣ ቦታ ዘይመከተ፣ ታሪኽ ኣሎዮ ደው ከም ዝሞተ። ዝናዕትዩ መንእሰይ ወለዶ፣ ተጻዋሪ መዓት ከቢድ ዘይኸብዶ፣ ብሓይሉ ኣብዚ ላይፍ ዝረኣናዮ ሕጂ፣ ቤሲክሊ ካብዚ ዝረኣናዮ ማለት እዩ፣ ደስ ዝብሎ እዩ ክቆርጽ ከሎ ነቲ ቃላት ኣብ መወዳእታ ማለት እዩ። ኣየንውሖን እዩ። ሕጂ ከምዚ ላ ኢሉ ወዲኡ ላ ኢሉ ኮነ ዝውድኦ፣ ላ ኢሉ ሽዑ ናብቲ ሓንቲ ቨርስ ይኸይድ ማለት፣ ናብቲ ሓንቲ ሊሪክስ ይኸይድ። እቲ ስታይል እሱ ጽቡቕ እዩ። ንምንታይ ኢልኒ እሱ ደስ ዝብሎ እዩ፣ ከምዚ ቁርጽ ቁርጽ ኣቢሉ ከም ራፕ ዓይነት ዘምስሎ ከምኡ ይገብሮ እዩ፣ ጽቡቕ እዩ። ግን ኣብ ላይቭ እንተኾንካ ግን እቲ ኣነ ዝብል ማለት እዩ፣ ናተይ ወገን እንተኾይኑ ብቮይስካ ናትካ ከተላልዮም ኣለካ ነቲ ሰብ እንታይ ትኽእልን እንታይ ዘይትኽእልን። ኣብዚ ኸዓ የርእየና ኣሎ ማለት እዩ። ናይ ላዕሊ ላዕሊ ዝኸይድ ሰብ ኣይኮነን ንሱ፣ ኣብ ማእኸልን ኣብ ታሕትን ዝኸይድ ሰብ እዩ። ሶ እሱ ብኸምኡ የላለየና ኣሎ እቲ ቮይስ ናቱ ማለት እዩ። ግን ኣብ ኣሮቱን ከ እንታይ ከመይ ገይሩ ከርእየና ንኸይድ ንርኣዮ። ሽግራ ኣብ ዕቤቱ ዓለም ምስ ደኮና፣ ትርጉም ዕቤት መቓልሕ ባዱነት ምስ ኮነስ ደለዮ ግድነት። ኣብዚ ሕጂ ዘርእየና ኣብዛ ንእሽተይ እዚኣ ዘርእየና ሕጂ ከምቲ ዝበልኩም ቅድም ቁርጽ ቁርጽ ዘብሎ እዩ። ኣብዚ ቪድዮ እዚ ዘርእየና ግን ኣብዚ ስቱድዮ ዝመልኦ ግን የንውሖ ኣሎ። You know፣ ይመጦ ኣሎ ነቲ ቃላት ማለት እዩ። ንሱ ኸዓ ቱ ዲፍረንስ እዩ ማለት እዩ። ኣሮቱን ይጥቀም ስለ ዘሎ ማለት እዩ። ኣሮቱን ወይ ከዓ ኣብ ስቱድዮ ማይክሮፎን ክትመልእ ከለኻ ሞር ኮምፎርታብል ኣለካ፣ ኮንፊደንስ ኣለካ ኣብኡ ማለት እዩ። ድሌትካ ክትገብር ማለት እዩ። ኣብቲ ላይፍ ግን ምናልባት ሚስቴክ ከይከውን ወይ ጎረሮ ገለ ከይጋጥሞ ወይ ገለ መለ ኣሎ እቲ ስትረስ ዝገብሮ ማለት እዩ። ዘይምስሉ ክገብር ይኽእል እዩ፣ ክኸውን ይኽእል እዩ ኣብቲ ቪድዮ ላይፍ ክትሪኦ ከለኻ። ግን ኣብቲ ንሱ ደስ፣ ኣብቲ በቃ ዝማመቐሉ ኢና ክንብሎ ንኽእል፣ ኣብኡ እዩ ኮምፎርታብል ዝኸውን ዘሎ ማለት እዩ። ሶ ኣብኡ ብዙሕ ኣይርእየናን ዘሎ፣ ግን ኣብ ስቱድዮ የርእየኩም ኣሎ ዝመልኦ ደርፊ ማለት እዩ። ከመይ ገይሩ፣ ዋላ ንሱ ከም ዝኽእል። እስኮነስ ደለዮ ግድነት። እውይ፣ እውይ፣ እውይ። ናሆም ዮሃንስ ድዩ ዝኸውን ዘሎ እዚ? ኣንበሳ ዕልልታ ሰሚዐ ተሓጒሰ እንዳለይ ኣብዚ ገዛ ዕልልታ ሰሚዐ መዓር ጽጌና እየ ወዳ ጓሎም መዓር ጽጌና። ኣብ ናይ ናሆም ክንመጽእ እንተኾይንና ጓይላ መሪጹ። ጓይላ ክብለኩም ከለኹ ከዓ ዝኾነ ጓይላ ዘይኮነስ ናይ መርዓ ጓይላ፣ ናይ ክሳይ ጓይላ ዘሰዓስዕ መብዛሕትኡ ኣብ ዝኾነ በዓል ከጋጥም ከሎ ገለ ማለት እዩ። ጓይላ እዩ ዝመርጽ ንሱ። ከምዚ ጓይላ ዓይነት ሕጂ ከም ተቃሎ ዝደርፎ ሪኢኻ ኖርማል ናቶም ደርፎም ዋላ ይደርፉ ኣብ ላይቭ ገለ መለ ማለት ከም በዓል ኤርሚያስ ወይ ናይ ካልእ ኖርማል ደርፊ ጓይላ ዘይኮነ። ናሆም ግን ጓይላ ክብለኩም ከሎ ከም ናይ መርዓ ሕጂ ክንሪኦ ጸናሕና ከምኡ እዩ። ንሱ ከዓ ምስኡ ዘይከይድ እዩ። ግን እቲ ምፍታኑ፣ እቲ ደፊሩ ምፍታኑ፣ ድምፁ ከዓ ላዕሊ ዝኸይድ ኣይኮነን፣ ረጒድ ድምፂ ኣይኮነን ዘለዎ፣ ምሻሎ ምስቲ ነቲ ድምፂ፣ ነቲ ሊሪክስ፣ ነቲ ክሳይ ጥራሕ ምሻሎ ኣብ ቀቃላቱ ክትሰምዖ ኣይትኽእልን ኣብ ጥዑይ ጌርካ። እቲ ደርፊ፣ እቲ ሜሎዲ ከማን ንዑ ይሕዞ ኣሎ ማለት እዩ። ናቱ ድምፁ ሲ ብዙሕ ክትሰምዖ ኣይትኽእልን ኢኻ ዘለኻ። ሶ እቲ ምድፋሩ ከምኡ ገይሩ ብጣዕሚ ገለ ዓይነት እዩ፣ ግን ናቱ ስታይል ኣይኮነን። ግን ስለምንታይ ይደርፎ ኣይንፈልጦን ኢና፣ ምናልባት ደስ ብሎ ክኸውን እዩ። ሽዑ እያ ኸይዳ ምሳይ ምዃን ካብ ዘይማባ ትኺድ በቃ ልባ ሰሚዓ ንስለይ ዶ ንሳ ክኸፋ ዘንቀለ ዶ ምለስ ትኺዳ በቃ። ድምፁ ኣይትጋገዩኒ፣ ድምፁ ገለ ዓይነት እዩ። ግን ኣብ ላዕሊ ዝኸይድ ወይ ረጒድ ድምፂ ናይ ጓይላ ገለ መለ ናቱ ስታይል ስለ ዘይኮነ ጥራሕ እዩ። ንሱ እቲ ምኽንያት፣ ሪዝን ማለት እዩ። ኣብዚ ሕጂ ክደርፎ ከለኹም ኖርማል ከምዚ ዝዛረብ ዘሎ ኮይኑ ዓይነት ከምኡ እዩ እቲ ድምፁ፣ you know፣ ቀስ ኢሉ ሎው ኢሉ ቀስ ኢሉ ዝኣትወካ እዩ ናቱ ደርፊ። ሶ ዋላ ኣብዚ ኤግዛምፕል እናለኩም ኣብቲ ስቱድዮ ዝመልኦ ከማን እዚ እዩ፣ you know። ኣታ ኾንኩም ኢኹም ናይ ኪሮስ ኣምፂኹምና። ኣታ እንታይ ገይርናኩም ኢና ወደይ? ኦኬ። ነዊሕ ዓመታት ሓፋሽ ዘታለሉ ኤርትራ ዘጥፍኡ ኤርትራ ናብ ኦኬ፣ ክነግረኩም ናይ ቅድም ኪሮስ ተይልኩምኒ እንድዕ ላይፍ ይደርፍ ነይሩ ኣይደርፍ ነይሩ እንደ ኣብ ደርፉ ግን ኣብቲ ዝመልኦ ነበረ ናይ ቅድም ኣሮቱን ስለ ዘይነበረ መዓስ ዝኸውን ዘሎ እዚ? 2006፣ 2004፣ 2008 ኮሚታት ዝደርፈሉ ነበረ ግዜ ኣሮቱን ስለ ዝነበረ ድምፁ ነይሩ ወይ ናይ ኖርማል ናቱ ድምፂ ብሚክሮፎን ጥራሕ ብጥርያ ምሻ ኣሎ ከምኡ እዩ። ኣብ ቅንይት ኣብ ገለመለ ወላ ሓንቲ ፀገም ኣይነበሮን። ከማታ ኤሊዛ ደረፋ ከማ ናይ ቅድም እያ ተሓሲብኩማ። ሶ እቲ ድምፁስ ኦሪጂናል ከም ምዃኑ ክንደይ ኳሊቲ ከም ዘለዎ ትፈልጡ ኢኹም። ግን ኣብ ናይ ብሓቂ ላይፍ ከድካ ግን ናቱ ኮነ ልክዕ ከም ናይ ናሆም እዩ። ናይ ናሆም ክደርፍ ይኽእል እዩ ላይፍ፣ ግን እቲ ኣመራርፃ ደርፊ እዩ። ናይ ኪሮስ ግን ኣብ ላይፍ ናቱ በቃ ምስኡ ዘይከይድ ላይፍ ኣይኮነን ናቱ። ሶ ኣብ ደርፊ ዝተመልአ እዩ ናቱ ኩሉ ግዜ። ኣላሊናዮም ሰብ ርሑቕ ምዃኖም። ንምንታይ እዛ ደርፊ እዚኣ ፈሊጥኩም? እንታይ ገይርናኩም ኢና? ካብ ዓድና ኣሳጊጎሙና ኣብ ስደት እውን ምስ ተጻቡና። መን እዩ ዝኾነ ዘሎ? ምኩርራዕ ዘምጽኦ እኹል ከኣነ ጸገሊ። ኣብ ምንታይ ክውዕል? ኦኬ፣ እቲ ኣብቲ ላይፍ ቆሪጾም ኣቐልጢፎም። I don't know ስለምንታይ፣ ግን ድምፁ ክትሪኦ ትኽእል ኢኻ። ናቱ ድምፂ ኣለዎ። ዋው፣ ረጒድ እዩ ድምፁ። ንእሽተይ ክንደግማ እሞ። ምኩርራዕ ዘምጽኦ ንእኹል ከኣነ ጸገሊ። ደሓን። ኣብ ምንታይ ክውዕል? እዚ ሕጂ እንታይ ፈቲኑ ኣሎ? ኣብቲ ኖርማል ቤስ እዩ። I think ካልእ ደርፊ እውን ላይፍ ሰሚዐ ናቱ ከምዚ ረጒድ ኮይኑ ከም ናይ መንሽም እዩ ብሓፂሩ፣ ከም ናይ ወዲ ካቦ ግን ትሕት ዝበለ ካብኡ ማለት እዩ። ከምኡ ስታይል እዩ። ኣብዚ ግን ማራ ላዕሊ ክኸይድ ይፍትን ኣሎ ኣብቲ ሙዚቅኡ። ሓድሽ ነገር ይፍትን ኣሎ። We never know። ግን ያ ይኸይድ ምስኡ ንእሽተይ ኢሺ። ወል ናይ ሎማዓንቲ መደብና እዚኣ ንእሽተይ ንውሕ ዝበለት እያ፣ ግን I hope ከምዚታት እንድሕር ደስ ዝብለኩም እንተኾይኑ please share, like, subscribe ኣይንረስዓ። ግን ያ I hope ኩልኹም enjoy ገይርኩማ። እዚኣ ነይራ እታ ናይ ሰንበት፣ ሰንበት ኩሉ ግዜ ዘውፅእ ማለት እዩ። እዚኣ ነይራ። And ያ I hope ኩልኹም ብሩኽ ሰንበት ክህልወኩም ፅቡቅ ይምነየልኩም ማለት እዩ። ሰንበት ጥዑይ ገይርኩም ምስ ፋሚሊኹም enjoy ትገብሮ ትኾኑ። ንዓይና ረኣኹም ምናልባት እንድዒ። ግን ያ I hope ኩልኹም enjoy ትገብሮ። See you next time. ላይክ ተዘይገበርኩም ትጸሉኒ ኢኹም። እዚኣ ፍሬንድሊ ቻነልስ ላይክ ዘይገበርካ ስለምንታይ? ላይክ ግበር ወይ ግበሪ።